መርሓባ ክቡራት ተዓዘብቲ፣ ከመይ ተምስዩ? ናይ ሎሚ ምሸት ጋሻና ኣቶ ካሕሳይ ነጋሽ፣ ላዕለዋይ ክኢላ ሃብቲ እንስሳ፣ ኣብ ልምዓት ጸባ ድማ ሓላፊ ኣሃዱ እዩ። ብስምኩም ነመስግኖ፣ የቐንየለይ ስለቲ ዝሃብካኒ ዕድል። ክቡራት ተዓዘብቲ፣ ሎሚ ምሸት ድባብ ምስ ሓረስቶት እያ ከተምሲ። ሚኒስትሪ ሕርሻ ንሓረስቶት ብዘይካቲ ምሩጽ ዘርኢ እናተኣታተወ እቶት ከኻዕብቱ ምግባር፣ ሓረስቶት ማሕበራዊ ህይወቶም መታን ክመሓየሽ፣ ብፍላይ ነቶም ንኡስ ዓቕሚ ዘለዎም መኣዛዊ ምግቢ ንክረኽቡ ንኡስ ጥሙር መደብ ኣተኣታትዩ ዝገብሮ ዘሎ ጻዕሪ ከመይ ከም ዝመስል ኣቶ ካሕሳይ ከዕልለና እዩ። ብስምኩም ደጊመ ኣመስግኖ። ሕራይ ኣቶ ካሕሳይ፣ እዚ ሚኒስትሪ ሕርሻ ኣተኣታቲኹሞ ዘለኹም ንኡስ ጥሙር መደብ ብኡ ክንጅምር። እንታይ ማለት እዩ እሞ ንኡስ ጥሙር መደብ ክንብል ከለና መጀመርያ? ንኡስ፣ የቐንየለይ ፈለማ ማና ነዚ ዕድል ዝሂብኪ ንህዝቢ ክዝርጋሕ ክገብር ብምብቃዕኪ። ንኡስ ጥሙር መደብ ክንብል ከለና ሓረስታይ ብስድራ ቤቱ ክገብሮ ዝኽእል ኣብ ዝተፈላለየ ዓውድታት ናይ ሕርሻ ከም ናይ ጸባ ከብቲ፣ ናይ ጸባ ከብቲ ክንብል ከለና ሓንቲ ንህቢ፣ ኣሕምልቲ፣ ፍረታትን ብምልማዕ ኣብ ጽብብ ዝበለት መሬት እሞ ማይ ኣብ ቀረብኡ ተዓቂብሉ ዘሎ ብመልክዕ ከትሪ ድዩ ብመልክዕ ራህያ ድዩ ብስድራ ቤታዊ ዓቕሚ ዘካይዳ ጥምርትን ውሕስነት መግብን መኣዛታትን እተማልኣሉ፣ ኪንኡ ኸኣ ነቶም ናይ ከባቢኡ ህዝቢ መኣዛታቶም ከም ዘረጋግጹ ትገብር ኣድማዒትን ንእስትን መደብ እያ ማለት እያ። እዛ ሚኒማም ኢንተግሬትድ ፓኬጅ ወይ ከኣ ንኡስ ጥሙር መደብ ሕርሻዊ ልምዓት። ጥሙር መደብ። ሕራይ፣ መዓስ እዩ ተጀሚሩ? ኣበይ ኣበይ እዩ ኸ ከም ሕጂ ኣብነት ተወሲዱ ክትግበር ጀሚሩ ዘሎ? ከም መበገሲ ክኾነና ንሕና ሚኒስትሪ ሕርሻ ከም መደብ ሒዙ ካብ ጽባሕ ናጽነት ኣብ ምስራሕ ከዘንቲ ማያት፣ ዓበይትን ማእከሎትን ናእሽቱን ዲጋታት፣ ከምኡ ኸኣ ንመስተይ ጥሪት ዘገልግል ራህያታት፣ ኣብ መጻብቦ ቦታ ኸኣ ከትርታት ብምስራሕ ተበግሶ ወሲዱ ካብ ጽባሕ ናጽነት ክሰርሐሉ ጀሚሩ። ብምሉእ ዓቕምና ናብዚ ናይ ንኡስ ጥሙር መደብ ኣተኲርና ክንሰርሐሉ ዝጀመርና ሚኒስትሪ ሕርሻ ግን ኣብ ዓመተ 2011 እዩ ማለት እዩ። ሕጂ እቲ ብዝያዳ ነዚ ስራሕ እዚ ከበግስ ዝኸኣለ ኸኣ ዓቢ ናይ ማሽነሪ ወፍሪ ዘይሓተካ፣ ከባቢ ወይ ከኣ እቲ ህዝቢ ናይቲ ከባቢ እንዳንቀሳቐስካ ወይ ከኣ ከም ዝወፍር እንዳገበርካ፣ ናእሽቱ ነገራት ከም ሲሚንቶ ድዩ ዋላ ገለ ናእሽቱ ናይ ማሽነሪ ሓገዝ እንዳገበርካ ትሓልፍ፣ ብጽብብ ዝበለ ማይ ኩዖ ዘለዋ ስንጭሮ ትወርድ ማይ ዓቂብካ ነተን ዝተባህላ ሓንቲ ቆፎ ንህቢ ገይሩ ወይ ከኣ ክልተ ቆፎ ንህቢ ገይሩ መዓሩ ከም ዘፍሪ፣ ሓንቲ ዝተመሓየሸ ዘርኢ ዘለዋ ላም ሒዙ ጸብኡ ከም ዘፍሪ፣ 25 ደርሁ ሒዙ እንቋቑሖኡ ከም ዘፍሪ፣ ፍሩታታት ንፍሩታ ዝኾና 10 ኣግራብ ሒዙ ፍረታት ከም ዝረክብ፣ ካልእ ከኣ ምስኡ ዝኸይድ ከኣ 10 ገረብ ዋላ ንመግቢ እንስሳ ዝኾና ፍርቀን፣ ተን ፍርቀን ከኣኒ ንመጎጎ ድሓነት ክኾና ዝኽእላ ዝጽንጸላ ዓመታዊ ሒዙ ከካይዶ ተባሂሉ ኣብ 2011 ዓመተ ምህረት ብልዑል ወፍሪ ሚኒስትሪ ሕርሻ ኣበጊስዎ ማለት እዩ። ሕጂ ከም ኣብነታት ንሕና ክንጠቅስ እንተ ደኣ ደሊና ኣድማዒ ስራሕ ሰሪሕሉ ዘሎ ሚኒስትሪ ሕርሻ ኣብ ዞባ ዓንሰባ፣ ዞባ ዓንሰባ ኣለና ማለት እዩ። ካብዚ ክንወርድ ከለና ንኸረን ካብ ባልዋ ጀሚርና ኪድ እዚ ሩባ ዓንሰባ ድዛርየሉ ክሳብ ሃበሮን ንሸነኽ ምብራቕ ከኣ ናይ በዓል ገለብ ዓበይቲ ዘይኮኑ ናእሽቱ ናይ ከትርታትን ናይ ራህያታትን ናእሽቱን ማእከሎትን ዲጋታት ሰሪሑ እቲ ህዝቢ መደባቱ ጠሚሩ እዛ ንኡስ ጥሙር መደብ ንብላ ከም ዘካይድ ኮይኑ ኣሎ። ካብዚ ሓሊፉ ከማን ኣብ ዞባ ሰሜናዊ ቀይሕ ባሕሪ ኣብ ንኡስ ዞባ ጊንዳዕ ድዩ ንኡስ ዞባ ናቕፋ ድዩ ሚኒስትሪ ሕርሻ ኣተኩሮ ሂቡ ምስቲ ኤርትራስ ከም ንፈልጣ ኣብ ብዋሕዲ ማይ ዝሳቐ ሰሜናዊ ምብራቕ ናይ ዞባ ቀርኒ ኣፍሪቃ እያ ዘላ። በዚ መሰረት ኩላ እታ ጥብ ዝበለት ማይ ንሕና ክንዕቅብ ክንክእል ኣለና። ስለምንታይ በብግዚኡ ንደርቂ ቁልዓት ኢና። እዚ ምስ እንገብር እዩ ከዓ እዚ ውሕስነት መግብን መኣዛታትን ክነረጋግጽ ንኽእል። በዚ መሰረት እዩ ከዓ ሚኒስትሪ ሕርሻ ካብ ዓመት 2011 ጀሚሩ ኣብዚ ወፍሪ እዚ ብዕቱብ ሓረስቶት ሞቢላይዝ እንዳገበረ ዶ ክብለኩ ወይ ከዓ ከም ዝዋፈሩ እንዳገበረ ሓረስቶት ነቲ ዘለዎም ሽግር ባዕላቶም ከም ዝፈትሕዎ ኣብ ምግባር ይርከብ ኣሎ ማለት እዩ። ሕረ ሕጂ እዚ ንኡስ ጥሙር መደብ ካብ ከባቢ ገደንኦም ይርሕቁ ድዮም? ካብቲ ቀፅሪ ደርሁ ከፍሪ እንተኮይኖም እታ ሰበይቲ ወዶም ጓሎም ሰብኣይ ትቦ ዝዋስእሉ ኮይኑ ኣብ ከባቢ ክስታዮም ድዮም? ከመይ እዩ? እወ ሕጂ ማይ ክንዓግት ከለና ኩሉ ሳዕ ኣብቲ ማይ ክዕገቶ ዝኽእል ስንጭሮታት ስንጭሮታት ስለ ዝኾነ ኩሉ ሳዕ ምስታ ማይ ትዕገተላ ቦታ እዚኣ ንጥሙር ንኡስ መደብ ንጥቀመላ ሓደ ሕምሲት ናይ 1 ሄክታር እያ ትኸውን፣ 2000 ትርብዒት ሜተር ማለት እዩ። እዛ 2000 ትርብዒት ሜተር እዚኣ ነዘን ዝበልናየን ነገራትስ ኣማሊኣ ክትሕዝ ትኽእል እያ። በቲ እኽሊ ፍሬላ፣ በቲ ፍሩታታት ትገብረላ፣ በቲ ሓንቲ ላም ትምገቦ ሳዕሪ ቆፅሊ የፍሬላ፣ በቲ ኣሕምልቲ የፍሬላ፣ በቲ ከዓ ኣብኣ ኣብታ ከባቢ ኣብታ ግራቱ ዘላታ እታ ክልተ ድያ ገለ ቆፎ ንህቢ ክገብር ይኽእል ማለት እዩ። እተን ዘእለያ ናይ ገደና ደርሁ ዝበልናየን 25 ሚኒስትሪ ሕርሻ ካብ ግዜ ናጽነት ጀሚሩ ዘተኣታትዎ እሞ ዝትግብሮ ዘሎ ክሳብ ሕጂ ከዓ ኣብ ገዛ ዝተሓዛ ማለት እየን። እተን 25 ደርሁ ማለት እያ። ኣደ ክትኣልየን ትኽእል፣ ካብ ኣንቋቑሓኣ እንዳረኸበት ንስድራኣ ክኢላ ነተን ከባቢኣ እተን ዝተረፋ እንዳሸጠት ውሕስነት ናታን ናይተን ከባቢኣን ናይ መግብን መኣዛታትን ተማልእ ኣላ ማለት እያ። እቲ ካልእ ፍርያት ከዓ ከምኡ ናይ መዓር ድዩ ናይ ሕጂስ እታ መጻብቦ ኩሉ ሳዕ እታ ትዕገት ኣብ ከባቢኣ ክለምዕ ዝኽእል መሬት ኣለዋ። ዝኾነ መጻብቦ ዝዕገት ዘሎ ንሪኦ ዘለና ከባቢኡ ብምሉኡ ክለምዕ ዝኽእል መሬት ስለ ዘሎ ምስኣ ፍሩታ ኣላታ፣ ምስኣ ተኽኢሎም ኣብታ ናቶም ትምልከቶም ግራት 10 ብ10 ትርብዒት ሜተር ድዩ ኣሕምልቲ ክገብሩላ ክእሉ፣ ቆፎ ንህቢ ኣብኣ ገብሩላ ክእሉ፣ ንላም ዝኸውን ዘን ዝጠቐስክወን መግቢ እንስሳ ከልምዑ ክእሉ። እታ ላም ከዓ ዋላ ኣብቲ ገዝኦም ክሕዝዋ ክእሉ፣ ዋላ ኣብታ ሰፋሕ ዋላ እኳ ኣይትኹን ኣብኣ ክገብርዋ ክእሉ ማለት እዩ። ሓንቲ ላምሲ ምእላይ ኣይክፅግምን እዩ። ግስጋሲኡ ከመይ ኣሎ እዚ ስጉምቲ እዚ ዓይነት ማሕረስ እዚ? እወ ሕጂ ግስጋሲኡ ኩሉ እቲ ውፅኢቱ እንዳረኣዮ እዩ ዝኸይድ ዘሎ። እታ ዝርከባ ጥብ ትብል ካብታ ስንጭሮ፣ ካብታ ፀባብ ስንጭሮ ትወርድ ማይ ዓጊትካ ክርከብ ዝኽእል ረብሓ ኪኖቲ ትሕተ ባይታዊ ማይ ምህብታም ነተን ተኣኪበን ዘለዋ እሞ ናብ ልምዓት ዝውዕላ ዘለዋ ነታ ከባቢ ውፅኢቱ እንዳተረኣየ ስለ ዝኸይድ ዘሎ ካብ ዓመት ናብ ዓመት ለውጢ እንዳረኣየና ይመፅእ ኣሎ። ኩሉ ሳዕ ክብ እንዳበለ ከይድ ኣሎ። ዓመታዊ ብስራሓ ከትርታት ኣብ ዞባታት እንዳወሰኻ ከዳ ኣለዋ። ዝስራሓ ካልእ ምስኡ ተተሓሒዘን ዝኸዳ ናይ ራህያታት ዋላ እኳ መብዛሕትኡ ግዜ ናብ ንፅምኢ ማይ ናይ እንስሳታት ንምርዋይ ተባሂለን ዝስራሓ ኮና ደኣ እምበር ንሳተን ከማን ካብ ግዜ ናብ ግዜ እንዳወሰኻ ውፅኢቱ እንዳረኣዮም ስለ ዝኸይድ ዘሎ ነቶም ሓረስቶት እንዳወሰኸ ከይድ ኣሎ። ሕጂ እንዳዓበየ ከይድ ኣሎ። ዋላ እኳ እዘን ክልተ ዞባታት ንሕና ንጥቀሰን ደኣ እምበር ዓንሰባን ሰሜናዊ ቀይሕ ባሕርን ካልኦት ዞባታት ነዚ መደብ እዚ ርዕምኦ ኣለዋ። ብሰፊሑ ከዓ ንምትግባሩ ከም መደብ ሒዝናዮ ኣለና። ኣብ መደብ ክንገልጾ ኢና። ሚኒስትሪ ሕርሻስ ዓቢ መደብ ሒዙ ካብቲ ወፍሪ ዝገብረሉ ዘሎ፣ ካብቲ ሓረስቶት ብዝያዳ ንክደፍእሉ ዘተባብዖም ዘሎ፣ ዘለውና ክኢላታት ኣብኡ ኣቓልቦ ሂቦም ንክሰርሕሉ ዘተባብዕ ዘሎ እዩ። ሕራይ። እዚ ብደረጃ ስድራ ውሕስነት መግብን መኣዛታትን ምርግጋጽ ዝተኣታተወ መደብ ሓደ መጀመርያ ቀልጢፎም ዶ ተቐቢሎሞ? እንታይ ብድሆታት ኣጋጢሙኩም? ሕጂ ኸ ኣብ ከመይ ደረጃ ኣሎ? ርኡይ ለውጢ ተረኺብዎ ዶ? እወ፣ ዋላ ሓንቲ እታ ጸገም ዝነበረት ኣብዚ ዋላ ሓንቲ ጸገም ኣሎ ክንብል ኣይንኽእል ኢና። ስለምንታይ ይረኣዮም ነይሩ እቲ ጸገሞምስ፣ ኩሉ ከምቲ ኣቐዲመ ዝገለጽኩልኪ ማይን ሓመድን እንተ ደኣ ዓቂብና እሞ ምስዚ ኣቀማምጣ ናይ ኤርትራ ኣብዚ ዞባ እዚ እቲ ክመጸና ዝኽእል ሳዕቤን ንፈልጦ ኢና። እዚ ስለ ዝኾነ ናብዚ ሳዕቤናት እዚ ወይ ከዓ ናብዚ ሓደጋ እዚ ተቓሊዐን ዝነበራ ዓድታት ኣግራበን ኣብሪሰን እቲ ዝርካቡ ሃብታም ሓመደን ተባሕጒጉ ምስ ከደ ኣብ ደይ ከፍርያሉ ዝኽእላ ደረጃ ምስ በጽሓ፣ ብተበጉሰአን እቲ ሚኒስትሪ ምስ ተበገሶ እዚ መደብ እዚ ብተበጉሰአን እሞ ኣመሓደርቲ ናይ ዞባታት እንዳተሓወስዎ እየን ናብዚ መደብ እዚ ኣትየን ማለት እዩ። ስለምንታይ ውፅኢቱስ ኣርእይወን እዩ። ንኣብነት ኣብ ንኡስ ዞባ ናቕፋ ክንጠቅስ ንኽእል ኢና። ከም ኣብነት ናብ በዓል ሮራ እንተ ደኣ ኸድና ኣብ ከመይ ደረጃ ነይሮም፣ ሕጂ ኣብ ከመይ ደረጃ በፂሖም ኣለዉ። ማይ ዝበሃል ተሳኢኑ ክሳብ ዓድና ገዲፍና ዶ ንኽይድ ብዝያዳ ክግለጽ ይኽእል እዩ። ዓድና ገዲፍና ዶ ንኽይድ ዋላ ሕጂስ ንበገስ እስኪ ናብዚ ስራሕ እዚ ኢሎም ተበጊሶምሉስ ማይ ዓቂቦም ኣብ ምልማዕ ፍረታትን መግቢ እንስሳን ኣብ ምስሳን ጥሪትን በፂሖም ኣለዉ ማለት እዩ። ሕጂ እቲ ገስጋሱስ ካብ ግዜ ናብ ግዜ ለውጢ እንዳረኣየ እሞ ኣብ መነባብሮ ዜጋታት ከዓኒ ምምሕያሽ እንዳረኣየ ማይ እንተ ደኣ ከዚኑ እታ ዝኸዘና ማይ ጥራይ ኣይኮነትን፣ ትሕተ ባይታ ማይ ትህብትም ኣላ። ዝስተ ማይ ይረክብ ኣሎ፣ ጥሪቱ ዝስተ ማይ ይረክባ ኣለዋ። ኣብኣ ዝተወሰና ኣሕምልቲ ልማዕ ኣሎ፣ ንመግቢ እንስሳ ዝኸውን መግቢ የልማዕ ኣሎ። ናብ ምንታይ ክኸዱ ጀሚሮም? ናብ ጥሪት ምሓዝ፣ ናብ ፍረታት ምልማዕ። ሕጂ ሚኒስትሪ ሕርሻ ከዓ ከም መደቡ ዝትግብሮ ዘሎ ናይ ጨቃዊት ምዝርጋሕ መደብ ኣሎ፣ ጨቃዊት ነዴታት ዝዝርጋሕ ኣሎ። ብመልክዕ ልቓሕ፣ ልቓሕ ክንብል ከለና ገንዘብ ሂብካ ትም ኢልካ ዘይኮነ፣ ሓንቲ ከብቲ ናይ ጸባ ከብቲ እንተ ደኣ ሂበ፣ እታ ናይ ጸባ ከብቲ ክመልሰለይ ኣይኮንኩን፣ ሰልዲ ክመልሰለይ ኣይኮንኩን ነቲ ሓረስታይ ዝጽበዮ። ንኸምኡ ካልእ ሰብ ዝተወልደት ናይ ፈለማ እተወልደት ኣንስተይቲ ኣርሒ መላእ ምስ ኮነት ከመሓላልፍ። በቲ እቲ ውሕስነት ናይ መኣዛታት መታን ክረጋገጽ ኣብቲ ከባቢ ኣብኡ ጥራይ ተደሪቱ ከይተርፍ ላም ሂብናያ። እታ ፈለማ ዝተወልደት ቦኽሪ ኣርሒ ነቲ ካልእ ከምኡ ዝበለ ሓረስታይ እንዳሰጋገረ እቲ መደብ እቲ ከይድ ኣሎ። ተኸታቲልናያ እንተ ደኣ ኔርና ልዕሊ 290,000 ዝኸውን ፈልስታት ናይ ፍረታት፣ ሰለስተ ፍረታት ምስ ዘይትውሊዕ ሚኒስትሪ ሕርሻ እቲ ነይሩ። ክሳብ ንኡስ ዞባ ናቕፋ እዩ ተዘርጊሑ። ናይ ከበሳዊ ፍረታት እዩ። ሕጂ ኣብ ፍረ ዝበጽሐ ኣሎ ማለት እዩ። ናይ ሜለን፣ ናይ ኮኽን፣ ናይ ዘይትውሊዕን። ሕጂ እቲ ሓረስታይ ምስታ ብኸምኡ እዩ ከዓ እዚኣ ንኡስ ጥሙር መደብ ዝበልናያ። እዘን ናይ ፍሩታ ዶ፣ ናይ ጸባ ከብቲ ዶ፣ ናይ ንህቢ ዶ፣ ናይ ደርሆ ዶ፣ ንመግቢ እንስሳ ዝኸውንን ዕንጨይቲ ዝኸውንን ኣጣሚራ ስለ ትሕዘልና ዘላ፣ ሕጂ እቲ ሓረስታይ እቲ ተበግስኡ ናብዚ መደብ እዚ ምኻድ ንሳ እያ እታ ብቐረባ። ንሕናስ ኣእካል ኣብ ሰፋሕቲ ቦታታት ዘሪእና እሞ ውሕስነት መግቢ ጥራይ ንዘረጋግጸልና ዘይኮነስ ውሕስነት መኣዛ ከዓ ክነረጋግጽ ክንክእል ኣለና። እሰን ከዓ ዝርከባ ካብታ ጸባ፣ ካብታ እንቋቑሖ፣ ካብተን ፍረታትን ኣሕምልትን እየን ማለት እዩ። ሕራይ፣ ካብ 2011 ዝተኣታተወ እዩ ኢልካዮ እዚ ብወፈራ ክስታይ ጌርኩሞ። እስኪ ዘርዝረለይ እቲ ርኡይ ለውጢ እስኪ ብገምጋምካ። ቆፎ ንህቢ ተዓዲሎም፣ ብውሕዱ ሓንቲ ላም፣ ፍረታት ከም ዝተኽሉ፣ ራህያታትን ስንጭሮታትን እናገደቡ ክስታይ ገይሮም። እስኪ ዘርዝረለይ፣ ሓደ ሓረስታይሲ እቶቱ ክንደይ ክኸውን ይኽእል ኣብ ወርሒ ኢልካ ትግምት ብኸምዚ? እወ፣ ኩሉ ክንዝርዝሮ ደሓን ክንፍትን ኢና። እወ፣ ከም ኣብነት ጽቡቕ እንድዩ ምዝርዛር። ክሳብ ክንደይ ኣብ መነባብሮ ለውጢ የምጽእ መታን ክንሪኦ። ሓንቲ እተመሓየሸት ዘርኢ ዘለዋ ላም ኢና ንህቦ። ናይ ሃገርና በጋይት ወይ ከዓ ባርካይ ንህቦን ኢና። ድቓላ ጎባይን በጋይትን ንሃቦ። እዚ ሓረስታይ እዚ ብውሕዱ እዛ ሓንቲ ድቓላ ላም ንመዓልቲ 10 ሊትሮ ትሕለብ ብውሕዱ። እሞኸ እንታይ በሊዓ ተልክኒ? እተን ኣብታ ብጥሙር መደብ ተሓቂፋ ትኸይድ ዘላ ካብታ ግራቱ ካብአን ኣብኣ ዘልምዐን ሳዕሪ ቆፅሊ ወይ ከዓ ሸምጢጡ ዝምግባ ካብ ሉሲንያ ድዩ ወይ ከዓ ካልእ ፒጀን ፒ ዝበሃሉ ኣለዉ ንመግቢ እንስሳ ዝውዕሉ፣ ካብዚአን ሸምጢጡ ዘብልዓን ቁሩብ ከዓ ናይ ኣልፋ ኣልፋ ድዩ ናይ ሳዕሪ ሓርማዝ ዋላ ግበር ምስታ ኣሕምልቲ ዘፍርየላ 10 ሊትሮ ንመዓልቲ ትህቦ እዛ ላም እዚኣ። 10 ሊትሮ፣ እተን 2 ሊትሮ እንተ ደኣ ንዕኡ ዒልወን ንስድርኡ እኹላት እየን። ናይ ሓሙሽተ ስድራ ዘለዋ መዓልታዊ 2 ሊትሮ ኣይተህልኽን እያ። ዝተረፈ 8 ሊትሮ ብሕሳብ 2 ሊትሮ ዋላ ንሓደ ስድራ እንተ ደኣ ሸጥክሉ፣ እተን 8 ሊትሮ ብዝተሓተ መሸጣ ዋጋ ኣብዚ ግዜ እዚ ንሪኦ ኣለና ኩላትና። 20 ናቕፋ እንተ ደኣ ሓሲብናያ 160 ናቕፋ ንመዓልቲ ኣላቶ ካብ ጸባ ጥራይ። ካብ ጸባ ሕራይ። 270 መዓልቲ ትተሓለብ እዛ ላም እዚኣ ኣብ ወርሒ 4800 ማለት እዩ። ኣብ ወርሒ ካብ ሓንቲ ላምስ 4800። ደሓን 1000 ምናልባት ንመሐለውታ ንመግቢ ንመድሃኒት ወይ ከዓ ገለ መግቢ እስኪ ክቕይረላ ኢሉ ንምጡን መግቢ እንተዓደገላ እታ 1000 ተህለኻ 3800 ተጻረየ መኽሰብ ክህልዎ ክእል እዩ። እዚ ሓረስታይ እዚ ኣብ ወርሒ ኣብ 270 መዓልትስ ክንደይ 40,000 ህግምገም ኣሎ ማለት እዩ። ካብ ሓንቲ ላም ኣታዊ እዩ። እሞኸ እታ ምራኽ ትውለድ ከዓ ኣብ ግምት ኣይነእትዋን ኣለና። ኣንስተይቲ ምራኽ ተተወሊዳ መኽሰብ እያ። ተባዕታይ ምራኽ ተተወሊዱ ከዓ ንኻልኦት ብመልክዕ ስጋ ክሸጦ ትኽእል ወይ ከዓ ብመልክዕ ኣርሓ ንኻልእ ክሸጦ ትኽእል ማለት እዩ። እዚ ሕጅስ ቀሊል መኽሰብ ኣይኮነን። ብዝያዳ ግን ኪኖት መኽሰብ ንዓና ዘገድሰና ኣብቲ ከባቢ ዘምፅኦ ናይ ኣተሓሳስባ ለውጢ ኣሎ። ኣነስ ሓንቲ ላም ሒዘ መነባብሮይ ክቕይር እሞ ውሕስነት መግበይ ከረጋግፅ ንዑ ሸይጠ ካልእ ዘድልየኒ ነገር ክዕድግ ከለኹ መኣዛታት ናይ ስድራይ ከማልእ ከለኹ ናይቲ ከባቢየይ ሕጂ ጽልዋ የሕድረሎም ኣለኹ ማለት እዩ። ተበግሶ ወስድ እቲ ካልእ ከዓ ኣብ ምፍራይ ናይ እንስሳ ክሳተፍ ማለት እዩ። ቅዱስ ቅንኢ ይሓድሮ፣ ቅዱስ ቅንኢ ይሓድሮ ማለት እዩ። ከምኡ ሕጂ ናይ ቆፎታት ንህቢ እውን ኣሎ፣ መዓር። ናይ ቆፎ ንህቢ ሕጂ ዋላ ናይ ቆፎ ንህቢ ክመፀልኪ ክልተ ቆፎ እዩ ሕጂ ሚኒስትሪ ሕርሻ ኣብዚ መደቡ ተኣታትዩ ግድን እቲ ሓረስታይ ክልተ ቆፎ ንህቢ ይዕደሎ። እወ፣ ናይ ቆፎ ምዝርጋሕ ምስ ናውቱ ምስ ካልእ ሚኒስትሪ ሕርሻ ካብ 91 ጀሚሩ ዝትግብሮ ዘሎ እዩ። ዘመናዊ ቆፎ ምስ መሳርሒታቱ ይዕድል። እተን ክልተ ቆፎ ንህቢ እንተ ደኣ ተዓዲሉ እዚ ሓረስታይ እዚ ንሓደ ስድራ ወይ ከዓ ንሓንቲ ሓረስታይት እንተ ደኣ ዓዲልናያ ብውሕዱ 60 ኪሎ መዓር ንዓመት ትርከብ። ሕጂ ኣውፅአ ተተባህለ እዚ ሓረስታይ ወይ ከዓ እቲ ሓረስታይ ኣውፅአ ተተባህለት ልዕሊ 16,000 ኣይተውፅእን እያ። ኣብ መበገሲ ስምዒ መዐደግ ኣሎ። ካልእ ነዚ ምስኡ ዝኸይድ ምስቲ ናይ ቆፎ ንህቢ መሳርሒታት ኣለዎ። ምናልባት ንዕኡ ተዓደገት እዚአን ተውፅአናላ ማለት እያ። እቶም ቆፎ ከዓ ብ10,000 ዋላ ተዓድገን ተደሚረንስ 16,000 ሓልፋን እየን። ካብዘን 60 ኪሎ መዓር 10 ኪሎ መዓር ኣይተህልኽን ከማን ስድራ ናብ ዘቤታዊ መዓላ ተውዕሎ። እተን 50 ብ500 ብትሑት ብዘይ ምግናን እየ ዝነግረኪ ዘለኹ እምበር ክሳብ 600 ንኪሎ መዓር ሽየጥ ኣሎ። 25,000 ናቕፋ ንዓመት ኣታዊ ኣለዋ። ሕጂ መነባብሮ ስድራ ትቕየር ኣላ ዶ ኣይትቕየርን? ትቕየር ኣላ። ናይ ጸባ ናይ ምስቲ ናይ ጸባ ናይ መዓር ደርሁ ከዓ ረኣየን። ኣብ ደርሁ እንተ ደኣ ኸድና ከዓ ከምኡ 25 ደርሁ ካብዚአን ደሓንተን ሓሙሽተ ተባዕትዮ እንቋቑሖ ክንደይ ኣሎ? ተባዕትዮ ንበሎም። ኣሕምልቲ ከዓ ኣሎ። እወ፣ ተባዕትዮ ንበሎም ደሓንቶም ሓሙሽተ 20 ደርሁ ኣለዋ። ካብዘን 20 ደርሁ 15 ወልዳ እንተ ደኣ ኢልና ካብዘን 15 ሓሙሽተ ትብላዕ እየን ናብ ዘቤታዊ መዓላ ተውዕለን 10 ክሽየጣ እየን ማለት እዩ። ብሓሙሽተ ብማእከላይ ገምጋም እንተ ደኣ ወሲድክያ 50 ናቕፋ። ሓንቲ ደርሆ ክንደይ መዓልቲ ኣቲ እንቋቑሖ ትህብ ንብላ ንሕና? ካብታ ምላድ ዝጀመረትላ 365 መዓልቲ ዓመት። ሕጅስ 50 ብሰለስተ ዋላ ብ300 ኣርብሕዮ 15,000። ካብዛ ዘይትጠቅም ትመስለና ናይ 20 ደርሁ ራእያ 15,000። ካብቲ ናይ ኣሕምልትን ፍረታትን ከዓ ከምኡ ዘይተጋነነ ኣታዊ ኣለዎ ማለት እዩ። ሕጂ እዚስ ኣብ ምቕያር መነባብሮ ብርኡይ መነባብሮኦም ዝቕየሩ እኮ ኣለዉ። እዚ ናይ ምዕዳል ናይ ኣጣል መደባት ነይርና። ኣጣል ከይረሳዕናየን ከለና ኣብዚ መደብ እዚ ከማን ሕቆፋ እየን። ወይ ሓንቲ ላም ወይ ከዓ ሓሙሽተ ናይ ጸባ ጣል ክንብል ንኽእል ኢና። ስለምንታይ ኣብ ሃገርናስ ጽቡቕ ጸባ ወይ ከዓ ብርኩት ጸባ ክህባ ዝኽእላ ዓሌት ኣጣል ኣለዋና፣ ከም በዓል ሓሳኒ። 1 ሊትሮ ካብአን ተረኺብናስ እሞ ከዓ ናብ ካልእ ኣርእስቲ መታ ከይንኣቱ ደኣ እምበር ናይ ጤል ጸባ ብስብሒ ትሕት ዝበለ ስለ ዝኾነ ካብ ላም ተባሃጊ እዩ ወይ ከዓ ተመራጺ ንመግቢ። ሕጅስ ጽቡቕ ዋጋ ክርከቦ ኢልና ኢና ንሕና ንኣምን። እዚ ከዓ ደይነዓቕ እቶት ኣለዎ። እሞ ማናቱ ከዓ ክትወልደልክ ትኽእል ጤል ኣብ ዓመት ክልተ ግዜ እያ ትወልድ። እሞ እቲ ዝጥጠም ዝበልኩ ኣብ ፒጀን ፒ ድዩ ዋላ ኣብ ሉሲንያ ተመርኪሳ እያ መብዛሕትኡ ግዜ እቲ መግባ ትምእርር። ሕጅስ እቲ ውፅኢቱ ኣዝዩ ሓጋዚ እዩ ኣብ ምቕያር ስለዚ መነባብሮ ኣብዚ ስድራ። ንኡስ ጥሙር መደብ ዝነጠፉ እሞ ዝተዓወቱ ካብ ጸባ ዝረኽቡ፣ ካብ መዓር ዝረኽቡ፣ ካብ ደርሁ ኣሕምልቲ ሲ ቀሊል ኣይኮነን። ቀሊል ኣይኮነን። ኩሉ ዝጠቐስኩልኪ ቦታታት ካብዚ ናይ በዓል ባልዋ ጀሚርና ኪዲ ክሳብ ናይ በዓል ሃበሮ፣ ናይ በዓል ገለብ ተጣሚሩ ዝኸይድ ዘሎ ስራሕ እዩ። ዋላ ናብ ንኡስ ዞባ ናቕፋ እንተ ደኣ ኸድና፣ እዚስ ተጣሚሩ ዝኸይድ ዘሎ ስራሕ እዩ ማለት እዩ። ዓቕሚ ዘይብሎም ከ ንኣብነት ላም ክገዝኡ፣ ደርሁ፣ ንህቢ፣ እንታይ ሓገዝ ትገብርሎም? ሕጂ ኣብዚ ሓደ እቲ ንኡስ ዓቕሚ ዘለዎም ኣዝዮም ንትሑታት ሓረስቶት እንዲ ዝብል ከምቲ ዘዕለልኩምኒ ወላ ሚኒስተር ሕርሻ እስኻ ዘለኻሉ ዕላል ኣብ ዝገበርናሉ እስቲ ገለ ትገልጹለይ ነርኩም። ሕጂስ ምስ ህዝቢ ኮይንና ክንደግሞ ምእንቲ። እወ፣ ሕጂ እንታይ ኢና ንገብር? ሚኒስትሪ ሕርሻ እቲ ካብቲ ዓቢ መደባቱ እቲ ብመግቢ ርእስኻ ምኽኣል ብደረጃ ስድራ እዚኣ እንድያ። ካብ ደረጃ ስድራ ሽዑ ናብ ካልእ ዝኣመተ ማለት እዩ። ካብ ስድራ ተበጊስካ ናብ ዞባ፣ ካብ ዞባ ናይ ሃገር መግቢ መኣዛታትን ተረጋግጽ ማለት እዩ። ሕጂ ነዚ ንምትግባር ነዞም ኣብዚ ማይ ተኸዚንዎ ዘሎ ቦታታት ይኹን ካልእ ብመደብ ሚኒስትሪ ሕርሻ ናይ መደብ ልቓሕ ኣለዎ። ንናይ ጸባ ከብቲ ሓንቲ ላም፣ ክልተ ላም ንብል ነርና ቅድም፣ ከክልተ ላም ዝሃብናዮም ኣለዉ ብዝተፈላለየ መገዲ። ሕጂ ናብ ሓንቲ ላም ነተግብር ኣለና ማለት እዩ። ከምቲ ኣቐዲመ ዝገለጽኩልክ ከዓ እዛ ሓንቲ ላም እዚኣ ንሕና ገንዘብ ክፈለና ኣይኮንና ንብሎ። ገንዘብ ክኸፍለና ኢልና ንህቦ ዘይኮንና፣ ነቲ ሓረስታይ ነዚ ዓቕሚ ዘይብሉ እሞ ከተግብር ዝኽእል ኣብ ከባቢ ማይ ዘሎ፣ ጀርዲን ዘለዎ ከልምዕ ዝኽእል እሞ ክሕዝ ከዓ ዝኽእል ዳሕራይ ብዓይነት እዩ ተመሊሹ ዝበና፣ ንከምኡ ዝበለ መታን ክነሰጋግራ። ናይዘን ናይ ጨቃዊት ከዓ ብትሑት ዓቐን ብትሑት ክፍሊት ኢና ነኽፍል። ብ15 ዋጋ ኣይኮነን። እሞ ወርሒ ዘዕኾኽክያ ሓንቲ ደርሆ ኣብ ነፍሲ ወከፍ ዞባ መዕኾኺ ቦታ ኣለና። ካብዚአን ተን ስድራ ቤታት ዝዕደላ ተለልየን 25 ናይ ሓደ ወርሒ ዕድመ ዘለወን ጨቃዊት ትወሃባ። ሕጂ በዚስ እቲ ናይ መነባብሮ ለውጢ የምጽእ ኣሎ። ከምኡ ኣብ ምዕዳል ኣጣል፣ ጠለበጊዕ ንጸባ ዝኾና ብዙሕ ተሰሪሕሉ እዩ። እዚ ከዓ ከምኡ ብምስግጋር ኢና ንሰርሐሉ። ካብኡ ገንዘብ ክንርከብ ኢልና ዘይኮንና ካብቲ ሓረስታይ እተን ፈለማ ዝተወልዳ ቦካራት ኣርሒ ተመሊሹ ንኻልእ ከምኡ ጽጉም ንኸሰጋግረን። እቲ መደብ ከዓ ጽልውኡ ኣዝዩ እንዳዓበየ ይኸይድ። ኣብ መነባብሮ ለውጢ ምጽእ፣ ኣብ ውሕስነት መግብን መኣዛታትን ከዓኒ ዓቢ ለውጢ የምጽእ ማለት እዩ። ሕጅስ ብኸምዚ ኣገባቢ ሚኒስትሪ ሕርሻ እዚ ናይ ምዕዳል መደባቱ ዘተግብሮ ዘሎ ነፍሲ ወከፍ ዞባ እዚ መደብ እዚ ተተግብር እያ ማለት እዩ። ዋላ እዚ ናይ ሕጂ ኣብ ናይ ጸባ ከብቲ ምዕዳል ንሕና ንሰርሐሉ ዝነበርና ቅድም ምስ ናይ ኤርትሪያን ዴቨሎፕመንት ኢንቨስትመንት ባንክ ብሓባር ክሳብ 50,000 ሓደ ሓረስታይ ልቓሕ እንዳተዋህቦ ናይ ጸባ ከብቲ ዓዲጉ ዳሕራይ ኣብ ፍርያት ምስ በጽሐ ከዓ ዕድኡ በብቁሩብ ዝኸፍለሉ መንገዲ ይትግበር እዩ ማለት እዩ። ሚኒስትሪ ሕርሻ ከዓ ብናቱ መንገዲ ከዓ ካብ ዘሎ ዝተፈላለየ ፕሮጀክትታት ነዚ መደብ ናይ ምዕዳል ጠለበጊዕን ደርሁን ናይ ጸባ ከብትን ከምኡ ከዓ ቆፎ ንህብን ዋላ እዚ ናይ ከበሳ ፍረታት ዝበልኩኺ ብመደብ ትግብሮ እዩ ማለት እዩ። ሕጂ ብዚ ናይ ከበሳ ፍረታት ዋላ ሓንቲ ብዘይ ክፍሊት ነተን ዝተመርፃ ቦታታት እሞ ከልምዑ ዝኽእሉ ክሳብ በዓል ሮራ እዩ ተዘርጊሑ ዘሎ ንኡስ ዞባ ናቕፋ። ኣብ ፅቡቕ ደረጃታት ዝርከብ ከም ኣብነት ክንጠቕሶ ንኽእል ማለት እዩ። ኣብ በዓል ገለብ ከምኡ ከም ኣብነት ክንጠቕሶ ንኽእል፣ ኣብ ዞባ ማእከል ከምኡ ከም ኣብነት ክጥቀስ ዝኽእል ቦታታት፣ ብዞባ ደቡብ ከዓ ከምኡ በዓል ደቀምሓረታት ከባቢ ኣለና ማለት እዩ። እዚ ናይ ፍረታትን ናይ ፀባ ከብትን። ሕራይ፣ ምስ ኣብ ዝተፈላለየ ከባብታት ዝርከቡ ሓረስቶት ይኹኑ ኣካየድቲ ናይቲ መሃንድሳት ሕርሻ ክንረኽቦም ቀኒና እንዲና። እስኪ መስመር ንዓኣቶም ክንህብ ብቴሌፎን ኣራኽቡና። ካብ ሕጂ ንኔው ክትድውሉ ትኽእሉ ኢኹም። ክሳዕ ዝድውሉልና፣ ኣቶ ካሕሳይ፣ እዘን ኣብ ዝጠቐስካለይ ቦታታት ኣብ ከምዚ ከምዚ እዚ ንኡስ ጥሙር መደብ ተኻይዱ ኢልካ፣ ብስፍሓት ኣብ መላእ ሃገር ክኸይድ መጻኢ መደብኩም እስኪ ከመይ ይመስል? እወ፣ ሕጂ ዓቢ መደብ ሒዙ ኣሎ ሚኒስትሪ ሕርሻ። ሕጂ ካብቲ መደቡ ቀንዲ ክንሰርሐሉ ዘለና ኣተወኪርና፣ ንሕና እቲ ውሕስነት መግብን መኣዛታትን ክነረጋግጽ እንተ ደኣ ኮይንና፣ ሰለስተ ዓበይቲ ነገራት ኣለዋና። ምዕቃብ ሓመድን ማይን እቲ ቀዳማይ ዕማምና እዩ ማለት እዩ። ካልኣይ ብርሰት ኣግራብ ምውጋድ ማለት እዩ። ማይ ኩዑ እንዳፈወስና ማለት እዩ። እቲ ሳልሳይ ከኣ መደብና እንዳገረብና ሕዛእትታት ነሰስነሉ መንገዲ ከኣ ክነናዲ ኣለና። እዚ ምስ እንገብር እዩ ከኣ ንሕና እቲ ኣብ ተኣፋፊ ዞባ ኣለና እሞ፣ ካብዚ ተኣፋፊ ዞባ እዚ ንሕና ከመይ ጌርና ኢና ተኸላኺልናስ ኣብ ኣፍረይትን ቁርጡን ኣፍራይን ዝኾነ መደብ እዩ እዚ መደብ እዚ። ብቁርጡ መገዲ ኣድማዒ ኮይንካ ትወፀሉ መደብ እዩ። ሕጂ ነዚ ክትገብር ከኣ እዘን ሰለስተ ዝበልኩኻ ዓበይቲ ነገራት ክንገብር ክንክእል ኣለና። እዚ ስለ ዝኾነ ሚኒስትሪ ሕርሻ ሕጂ ኣብዚ ናይ 5 ዓመት ስትራቴጂካዊ ውጥኑ ክሳብ 300 ከትርታት ወይ ከዓ እዘን ቼክ ዳምስ ንብለን ናይ ምስራሕ መደብ ኣለና። ዓመታዊስ ክንደይ ማለት እዩ? 60 ዓመታዊ ማለት እዩ። 15 ማእከሎትን ናእሽቱን ዲጋታት ክንሰርሕ መደብ ኣለና ማለት እዩ። ክሳብ 60 ዝኾና ከዓኒ ራህያታት። ሕራይ፣ ቴሌፎን ድሮ ደው ኢሎም ኣለዉ። እስኪ መን እዩ ደው ኢሉ ዘሎ ክንሪኦ። ሄሎ። ሄሎ፣ ሄሎ፣ ከመይ ኣምሲኹም ኣና? መርሓባ፣ ከመይ ተምሲ፣ መን ክብል? ኣነ ገብረ መስቀል ተወልደ እበሃል። ካብ ገሬ መሃንድስ ዞባ ዓንሰባ። የቐንየልና ገብረ መስቀል። እስኪ እንታይ እዩ ርእይቶኻ በዚ ንኡስ ጥሙር መደብ? እንታይ ኣካይድኩም? ምዕባሌኡ ከመይ ይመስል? ውፅኢቱ ከመይ ረኺብኩሞ? እስኪ ዕልለና። ኦኬ። ኤኒወይ፣ እቲ ስራሕ ንኣብነት በቲ ዞባና ዝግበር ዘሎ ብዙሕ ናይ ምዕቃብ ሓመድን ማይን ስራሕ ዘተኮረ እዩ። ሕራይ። እዚ ድማ እቲ ቀንዲ ዕላምኡ ንእቶታውነትን ነቲ ዝግበር ዘሎ ንጥፈታት ሞር ንምድንፋዕ እዩ። ስለዚ ከምቲ ኣቀማምጣ ዞባ ዓንሰባ ዳርጋ መብዛሕትኡ ብጎቦታት ዝተኸበ ቦታ ስለ ዝኾነ፣ ብብዝሒ ማለት ምስ ዘለና ናይ ዋሕዲ ማይ ንኣብነት ካብ 150 ክሳብ 450 ሚሊ ሜትር እዩ ዝሃርም። ስለዚ ነቲ ብሓንሳብ ዝመጽእ ዘሎ ማይ ንዕኡ ኣኪብካ ንትሕተ ባይታዊ ማይ ኣህብቲምካ እቶታውነት ከመይ ገይሩ ከም ዝድንፍዕ ዝዓለመ እዩ። ስለዚ መብዛሕትኡ ግዜ እንተ ደኣ ኣብ ዞባ ዓንሰባ ርኢናየን ካብ ባልዋ ኣትሒዝና ንሪኦ ዘለና ንጥፈታት ዝተፈላለዩ ናይ ቸክ ዳምስ ወይ ከዓ እዚ መጠነ ንኡስ ዲጋታት እንዳሰራሕኻ ነቲ ብናህሪ ዝመጽእ ዘሎ ዋሕይዝ ከመይ ገይሩ ኣብ ትሕተ ማይ ዘሪቑን ብኡ መጠን ነተን ዘለዋ ዒላታት የሀብቲሙ ከመይ ገይሩ እቶታውነት ንሓረስቶት ከም ዘደንፍዕ። ካብኡ ቀጺልና እውን ኣብ ገለ ገለ ቦታታት ብዝበለጸ ኣብ ከባቢ ሩባ ዓንሰባ ዝርከብ ንኣብነት ከም በዓል ፊዛ ነቲ ዘሎ ባህርያዊ ናይ ሓመድ ቀይርካ ከመይ ጌርካ ነቲ ፍራይምነት ናይቲ መሬት ወሲካ እቶታውነት ምድንፋዕ ዝዓለመ ገለ ክፋል ናይቲ ውሕጅ እንዳኣለኻ ኣብቲ ግራት ትፍንዎ እሞ ብድሕሪኡ ነቲ ዘሎ መሬት ተሃብቲሙ እቶታውነት ንምድንፋዕ ወይ ከዓ ናብራ ናይ ሓረስቶት ንምልዋጥ እዩ። ስለዚ ኣብ ዞባ ዓንሰባ ብዝሒ ንገብሮ ስራሓት ናይ ዲጋታት ምስቲ ኣቐዲመ ዝገለጽክዎ ዳርጋ ዝበዝሕ ክፋላት ጎቦታት ብምዃኖም ካብ ጎቦታት ንሂሮም ዝመፁ ድማ ንዕኡ እንዳዓቀብካ ትሕተ ባይታዊ እንዳሃብተምካ እቶታውነቶም ድፋዕ እዩ። ስለዚ እዚ ኮይኑ እቲ ዕላማ ብውሁድ ዝኾነ ሕርሻ ወይ ከዓ ከም ፓኬጅ ሲስተም ንኣብነት እቶም ሓረስቶት ኣብ በዓል ገለም እንተ ደኣ ወሲድና ሕጂ ምስቲ ክሌማ ዝሰማማዕ ወይ ከዓ እዞም ናይ ዝሑል ኣግራብ ንብሎም ከም እዞም ቴምፕሬት ፎረስት ንብሎም እዚኣቶም ኣብ ሓረስቶት እንዳተኣታተኻ ብኡ ድማኒ ከብቲ ወይ ድማኒ መግቢ እንስሳ እንዳፍረዩ እቲ ፃባ ወይ ከዓ እቲ ፍርያምነት ናይቲ ጥሪት ምድንፋዕ እዩ። ስለዚ እዚ ዝዓለመ ንጥፈታት ኢና ነካይድ ኣብዞም ዓንሰባ። ሕራይ፣ ተዓዊትኩምሉ ደሞ ውፅኢት ከመይ ረኺብኩምሉ? ቅድም ዝነበረ ህይወቶምን ሕጅን ከመይ ይመስል? ሕጂ እቲ ንገብሮ ንጥፈታት ቀዳምነት ነቲ መናብሮ ናይቶም ሓረስቶት ንምልዋጥ እዩ። ስለዚ ምስቲ ናይ ቅድሚ ሕጂ ዝነበረ ኣናፃፂርና ክንሪኦ ከለና ዓብዪ ለውጢ የምፅእ ኣሎ። ከም ኣብነት ኣብ ከባቢ ናይ ባልዋ እንተ ደኣ ርኢና ቅድሚ ሕጂ ቃዲሩ ዝነበረ ንሕርሻ ክጥቀምሉ ዘይተጠቐምሉ ብሰንኪ ሕፅረት ናይ ማይ ኣብ ሕርሻ ይጥቀምሉ ኣለዉ። ከምኡ ወሪድና ንበዓል ክሳብ ሓሊመንተል በፂሕና ካብ ይገዓር ጀሚርና ስጋብ ሓሊመንተል ተመፂና ኣብተን ስራሕናለን ራህያታት ዝርከቡ ሓረስቶት ነቲ ቅድሚ ሕጂ ዘየልምዕዎ ወይ ከዓ ከም ብመስኖ ዘየልምዕዎ ዝነበሩ ብናይ ዝናብ ዝጥቀሙ ነበሩ ሕጂ ናብ መስናዊ ሕርሻ ይቕይርዎ ኣለዉ። ከምኡ እውን ወሲድና ኣብ በዓል ንበል ኣብ በዓል ሃበሮ እውን ከምኡ ዓይነት እቲ ንጥፈታት። ስለዚ ኣብቲ እቶታውነት ፅቡቅ ውፅኢት የምፅእ ኣሎ ሓደ። ካልኣይ ድማ ካብ ዝናብ ተፀበይቲ ወፂኦም ናብ መስናዊ ዝኾነ ሕርሻ ናብኡ እንዳተሰጋገሩ እዮም ዝመፁ ዘለዉ። ስለዚ ኣብቲ መናብሮኦም ለውጢ የምፅእ ኣሎ፣ ርኡይ ዝኾነ ለውጢ የምፅእ ኣሎ ማለት እዩ። ስለዚ ምስቲ ቅድሚ ሕጂ ዝነበረ ከነናፃፅሮ ከለና ዕውት ዝኾነ ስራሕ ሰሪሕና ኢና ንብል። ሕራይ፣ ሕራይ የቐንየልና ገረ መስቀል ካብ ዞባ ዓንሰባ ንኻልኦት ዕድል ክንህብ። ሄሎ። ሄሎ። መርሓባ። ጃበራ እየ ካብ ሚኒስትሪ ሕርሻ ንዞባ ናቕፋ። ኦ፣ ጃበራ ከመይ ኣለኻ? ከመይ ቀኒኹም? ግርም፣ ግርም። ሕራይ ቀጽል እስከ እስኻ ከታይ ክትብለና ትደሊ? እወ፣ እዚ ስራሕ ምዕቃብ ሓመድን ማይን ኣብዚ ንኡስ ዞባ ናቕፋ ኣብ 2011 እዩ ተጀሚሩ። እወ። መጀመርታ ድማ ይጅምር ከሎ ኣብቲ ዝስተ ማይ ጸገም ስለ ዝነበረ ኣብቲ ምሕዳር ከባቢታት ብፍላይ ኣብ ባቕላን ማሬትን ኣግራዕን እዩ ተጀሚሩ። ሕጂ ኣብ ባቕላ ይጅምር ከሎ ጸገም ናይ ማይ ስለ ዝነበረ እሞ ምስቲ ዝነበረ ናይ ድርቂ ናይ ማይ ዘይምህላው ኣብቲ ዝነበረ ዓመታት ህዝቢ ባዕሉ ካብ ርሑቕ ቦታታት ሑፃ እናምፀ ብኣዱግ እዩ ጀሚርዎ ማለት እዩ። ሕጂ እዚ ብለኪ ከለኹ ካብ ርሑቕ ቦታታት ን4 ሰዓት ብኣዱግ እናተቐባበሉ እዮም የደይቦም ነቲ ሑፃ። ብድሕሪኡ ድማ ኩሎም እታም ዓዲ ጸገም ምፍታሕ ማይ እንተኮይኑ ባዕልና ክንፈትሖ ኣለና ኢሎም ናይ ሲሚንቶ ራህያታት ጀሚሮም ማለት እዩ። ብድሕሪኡ ነዚ ኩሉ ስራሓት ምሕዳር ከባቢ ማሬት ስዒባቶ፣ ከምኡ እውን ማሬት፣ ኣግራዕ ለዓል፣ ኣግራዕ ታሓት ኩሎም ስዒቦም ነቲ ጉዳይ ናይ ራህያታት ናይ ምዕቃብ ሓመድን ማይን ማለት እዩ። ኣብ መወዳእታ ድማ ኣብ ፅቡቅ በፂሑ። ሕጂ ንምሳሌ ኣብ ባቕላ እንተሪእና ካብ ዝስተ ማይ ሓሊፎም ኣብ ናይ ምልማዕ እውን ኣትዮም ማለት እዩ። ሕራይ እንታይ የልምዑ ኣለዉ? የልምዑ ኣለዉ፣ ኣብ ጀራዲን ኣትዮም። ሕጂ ንምሳሌ ብሚኒስትሪ ሕርሻ ዝተዋህበና ናይ ኮኽ፣ ትፋሕ፣ ዘይጣውልዕ፣ ኣብ ባቕላ ኣብቲ ራህያታት ዘለዎ ማይ ዘለዎ ከባቢታት ጀሚሮሙ። ከምኡ እውን ንኣሕምልቲ ወምግቢ እንስሳ ነቲኦም ከብቲ ዘሎ ዝኸውን። ኦ፣ ሕራይ። ድማ ኣብ ፅቡቅ እዩ ዘሎ። ንምሳሌ ሕጂ እንተረኣና ናይ ሲሚንቶ ተሰሪሐን ዘለዋ ራህያታት እወ። 42 ይኾና ከለዋ ናይ ሓመድ ድማ 55። ዲጋታት ድማ ደርጋ ናብ ሰለስተ ዲጋ ኣብ ዕብይ ዝበላ ካብ ራህያታት ብሲሚንቶ ተሰሪሐን ኣለዋ ኣብቲ ንኡስ ዞባ። ሕራይ ስምዒት ናይቶም ሓረስቶት ከመይ ኣሎ ሕጂ? መጀመርታ እቲ ጸገም ስለ ዝነበሩ ናይ ማይ ብኡ እዮም ኣትዮሞ። ካብኡ ናብኡ ድማ ካብ ማይ ዝስተ ሓሊፎም ሕጂ ድማ ገለ ገለ ካብአን ምሕዳር ከባቢታት ኣብ ልምዓት ኣትየን ኣለዋ። ሕራይ። እቶም ህዝቢ ድማ ውፅኢቱ ኦረዲ ስለ ዝረኣዩ፣ ኣብ ኣካል ኣብኡ ባዕሎም ሰሪሖም ኣብ ልዕሊኦም ስለ ዝመልአ፣ ብፍላይ ድማ ኣብዚ ሎሚ ዓመት ዘለና ዓመት ፅቡቅ ከረምቲ ስለ ዝነበረ ኩለን እዘን 42 ራህያታት ናይ ሲሚንቶ ብለኪ ዘለኹ እዘን 55 ናይ ሓመድ ኩለን መሊአን እየን። ማይ ሒዘን። ክጥቀሙለን ከዓ ጀሚሮም። ብፍላይ ኣብ ዓግራ ዝነበረ ፀገም ናይ ማይ ዳርጋ ን4 ሰዓት ከይዶም እዮም ዝሰትዩ ነይሮም። ከምኡ እውን ናብ ባቕላ ን4 5 ሰዓት፣ ካብ ናቕፋ እውን ቦጥ መፂኣቶም ተስትዮም ነይራ። ዳርጋ ናይ 36 ኪሎ ሜትር ካብ ናቕፋ ንባቕላ ደይባ እያ ብቦጥ ዝሰትዩ ነይሮም። ካብዚ ኩሉ ፀገም ዝስተ ማይ ወፂኦም እንደገና ድማ ኣብ ልምዓት ኣትዮም መወዳእታ ማለት እዩ። ካብ ርሑቕ ኣምፂኦም ማይ ምስታይ ተገላጊሎም ንርእሶም ሕጂ የልምዕሉ ኣለዉ። የቐኒየልና ጃበራ ሓላፍ ሕርሻ ንኡስ ዞባ ናቕፋ። የቐኒየልና፣ የቐኒየልና። ሕራይ፣ ንመጻኢ መደብኩም ኢለ ኣለኹ። እዚ ንኡስ ጥሙር መደብ ክሰፍሕ ሲ እንታይ ትሓስቡ? ሕጂ ከምቲ ዝበልኩ እንዲቲ መደብ ዓበይቲ መደባት ክሳብ 300 ዝኸውን ከትርታት ክንሰርሕ እንተ ደኣ ኮይንና ኣብ ኣርባዕተ ነገራት ኢና ክነተኩር ማለት እዩ። ሓደ እዞም ክኢላታትና ገለ ካብቶም ዝሰማዕናዮም ሕጂ ዘለውና ዝሕወስዎ ፅፁይ መፅናዕቲ ክንገብር ክንክእል ኣለና። ኣበየናይ ስንጭሮ ኢና ዓጊትና ማይ ክነውሕስ ንኽእል እሞ ከዓ ክነልምዐሉ ዝኽእል ሓደ ክኢላታት ዝሕወስዎ መደባት ናይ መፅናዕቲ ማይን ምስራሕ ዛላታትን እባ ከትርታትን ክንገብር ማለት እዩ። ካልኣይ ከምዚ ናይ ሓላፊ ጨንፈር ሚኒስትሪ ሕርሻ ንኡስ ዞባ ናቕፋ ክብሎ ዝፀንሐ፣ እቲ ሓረስታይ እንዲ ዝያዳ ተዋሳኢ ኣብዚ ስራሕ እዚ ንዕኡ ናይ ምውፋር ወይ ከዓኒ ናብ ስራሕ ናይ ምምፃእ ናይ ምጉስጓስ ድፍኢት እንዳገበርካ ነቲ ሓረስታይ ብዝያዳ እቲ ፀገሙ ባዕሉ ስለ ዝሪኦ ዘሎ ማይ ዓቂቡ ከዓ ዘምፀሉ መነባብርኡ ለውጢ ስለ ዝርኢ ዘሎ እዚ ናይ ኮሚኒቲ ሞቢላይዜሽን ስራሓት እንዳካየድና ናብቲ ናይ ምስራሕ ከትርታትን ክንኣቱ ማለት እዩ። ሳልሳይን ዓቢ ኣገዳሲ ጉዳይ ዝበልኩኺ እቲ ምዕቃብ ሓመድን ማይን ብመልክዕ ዛላታት ምስራሕ፣ እዚ ከዓ ንኮሚኒቲ ሞቢላይዝ ብምግባር፣ ካልኣይ ብርሰት ኣግራብ ምክልኻል፣ ከምኡ ከዓ ኣግራብ ከም ዝትከሉ ምግባር፣ ሕዛእትታት ብዝያዳ ብምትእትታው ሳልሳይ ማለት እዩ። እዚ እቲ ራብዓይ ከዓ እዘን ንኣሽቱ ቀረባት ዝበልዎን ሕጂ ናይ ሓመድን ናይ ብሲሚንቶ ዝስርሓን ካልእ ዓበ ናይ ማሽነሪ ወፍሪ ዘየድልየና ስራሕ እዩ። እዚ ኣብዚኣ ከትሪ ክንሰርሕ ንኽእል ኢና፣ ኣብዚኣ ንእሽቶ ራህያ ክንሰርሕ ንኽእል ኢና እንተ ደኣ ኢሎም ነታ ራህያ ማይ ከይተዝሩቕ ንምግባራ እንተ ደኣ ተደልዩ ናይ ሲሚንቶ ቀረብ ክነውሕሰሎም ክንክእል ኣለና። እዘን ኣርባዕተ እዚአን ጌርና ኣብ መደባትና ንሕና ነዚ መደብ እዚ ንክንዕወተሉ ኢና ሕጂ ሚኒስትሪ ሕርሻ ብዝያዳ ንፃር ዘለና። እዚ ናይ ምግራብን ናይ ምሕዛእን መደባት ብሰፊሑ እቲ በዓል ስልጣን እንስሳ ዘገዳምን ገረብን ተተሓሒዝዎ ስለ ዘሎ ይድፍኣሉ ኣሎ። ካብ ቀደም ጀሚሩ ከዓ ሚኒስትሪ ሕርሻ ዝደፍአሉ ዝነበረ እዩ። እቲ ናይ ወፍሪ ህዝብኻ ወይ ከዓ ሓረስቶት ኣብ ወፍሪ ምስታፍ ከዓ እዚ ከዓ ዝነበረ ባህሊ እዩ። ሕጂ ከምዚ ጌርና ንሕና እቲ ናይ ማይ ምዕቃብ ስራሓት ክነካይድ ኢና ማለት እዩ። ምስቲ ኣሚምናዮ ዘለና መደባት። ራይ ቴሌፎን ኣለና፣ ምን ኮነ ኸውን ዝደወለ? ሄሎ። ሄሎ ማና። መርሓባ። ኣነ ሃይለ። ሕራይ ቀጽል ሃይለ። ሕራይ ኣነ ሃይለ እንታይ ክብለኪ ዘርኢ መስለኪ ማና ኺዳነ? እዚ መደብ ክፍፅሙ ኣሎ። ሕጂ ኣነ ብዛዕባ ናይ ገለብ እንዲ ክዛረብ ዘልየ። ገለብ ሕራይ፣ ሕራይ። እዋ፣ ናይ እዚ ኣተሓሕዛ ናይ ሚኒስትሪ ሕርሻ ሲ ፅቡቅ ኣሎ መደቡ። ሕጂ ብዛዕባ ገለብ ክንዛረብ ተኮይና ሲ ገለብ እቲ ሃብቲ ኤርትራ ዳርጋ ኢለ ምገለፅክዎ። ኣነ ከም ሃይለ። ብዛዕባ ኣብ እቲ ናይ ካብ ቤልታ ዝወረደ ወይ ከዓኒ ኣብ ውሽጢ ገለብ ዘሎ እቲ ሩባ ዘሎ እቲ ናይ ሕርሻ ናይ ዘውርድ ንታሕቲ ንበዓል ታሕታይ ገለብ ናይ በዓል ወዲ ብርሃነ። ሕራይ። ናይ ብርሃነ ካብ ላዕሊ ዝመፀ እቲ ሃብቲ ብዝያዳ ከማን እቲ ሕፃ እዩ ዝኽስብ። ክንደይ ከ ኣሎ መኽሰባት። እሱ ንዕኡስ መዝሚዙ ብሓቂ ይፈልጦ ኣሎ ድዩ እቲ ኣብኡ ዘሎ እቲ ናይ ሃብቲ ሕርሻ? ብዝያዳ ሲ እቲ መኽሰብ ኣብኡ ከም ዘሎ እየ ኣነ ዝኣምን። ኣነ ዝያዳ ሲ ኣብቲ ገለብ ነይረ እንዴ፣ ድሕሪ 11 ዓመት እንዳ ማርሞ፣ ምስቲ ማርሞ ሰሪሐ እየ። መኽሰብ ኣብኡ ዘሎስ እቲ ብዝያዳስ እቲ ሃብትስ ክምዝመዝ ኣለዎ እየ ዝብል። ሕራይ፣ ሕራይ የቐንየልና። እወ። ትውስኸሉ ኣለካ ድዩ? እወ፣ ሓቅኻ እንዲኻ። ሕጂ ብዝያዳ እቲ ማይ ንዕቅቦ ዘለና ንሕና ከመይ ጌርና ኢና ናብቲ ቀንዲ ኣገዳሲ ዝኾነ፣ ብዙሓት ባህርያውያን ሃብቲ እዮም ዘለዉ። ሕጂ ማዕድን ኣሎ፣ ካልእ ካልእ ማይ ንገዛእ ነብሱ ባህርያዊ ሃብቲ እዩ። ሕጂ ንሕና ግን እታ ማይ ንኽዝና ዘለና ነታ ከመይ ጌርና ኢና ናብታ ውሕስነት መግብን መኣዛታትን ናብ ግራት ውዒላ እሞ ትሕተ ባይታዊ ማይ ሃብቲማ ንግራት ኮይና ንዝስተ ማይ ናይ ጥሪትን ናይ ሰብን ኣማሊኣ ናብ ሕርሻ ከዓ ብዝያዳ ነውዕላ ማለት እዩ። ሕጂ እቲ ካልእ ሃብቲ ዝበሎ ከም ሕጂ ሑፃ ይመስለኒ፣ ተደይ ተጋግየ እንዳ ፅቡቅ ገይረ ሰሚዐ ተኮይነ ሑፃ ከማን ሃብቲ እዩ። ግን ብመገዱ ካብቲ ዝዕደነሉ መገድስ ክናደለዎ ማለት እዩ እምበር ዘይፍለጥ ኣይኮነን። ዝኾነ ወሓዚ፣ ዝኾነ ከትሪ ትገብሮ ወይ ከዓ ዝኾነ ዲጋ ትገብሮስ፣ ድበ ተምፅእ፣ ሑፃ ከዓ ምፅእ። እሱ ከዓ ከመይ ጌርካ ዓዲንካ ናብ መዓላ ተውዕሎ ተውዕሎ፣ እወ። ናትካ መገዲ ሕራይ፣ ምብልሓትን እዛ እዩ ዝበልካያ ዝሓትት። እወ። ተረዲእዋ። ሄሎ። ሄሎ። መርሓባ። መርሓባ፣ ድባብ። እወ፣ ኣብ ድባብ ደው ኢልካ ኣለኻ። መን ክብል? ተስፋ ኣለም ይበሃል። መርሓባ ተስፋ ኣለም። ካበይ ኢኻ? ካብ ዓዳ ቤተ ተስፋ ኣለም ዘርኣይ። ሕራይ ቀጽል ተስፋ ኣለም። እወ፣ እዚ ናይ ሚኒስትሪ ሕርሻ ብሓቂ እዚ ናይ ልምዓት ብጣዕሚ እንዲዮም ዘተባብዑ። እወ። ብመንፅሩ ክትሪኦ ከለኻ ከዓ ኣብቲ ምምሕዳራት ኣብ ገለገለ ዓድታት ብጣዕሚ ከተባብዑኻ ዘይደልዩ ሰባት ኣለዉ ማለት እዩ። ሕጂ እቲ ናይ ሕርሻ ከዓ ነዚኦም ዓብሊሎም ክንዲ ዝማጎቱልካ ወይ ክስታይ ዝገብሩልካ ኣብ መንጎ ኣቕሩብ ዛሕልታት የርእዩልካ። ሕጂ ንኣብነት ኣብ ለጓ ዓንሰባ ሲ ኣብ ዓድና ምን ንኣብነት ብዙሕ ጀራዲን ኣሎ። ብጣዕሚ፣ ኣብ ኣራንሽታት ዝበፅሐ፣ ኣብ ካልእ ፍሩታታት ዝበፅሐ፣ እቶም ምምሕዳራት ግን ወይ ኮንዲሽነ ጌርኩም መንገዲ ሒዙልና ንብሎም፣ ኣብ ኮንዲሽነ ቅቡል ኣይኮነን፣ እዚ ናይ ካልእ መንገዲ ስለ ዝኾነ ኢሎም ይኣብዩና። ኣብቲ እንዳ ሕርሻ መፂኻ ከዓ ቀፃሊ የተባብዑኻ፣ ዋላ ናፍታ ኹን ካልእ ካልእ እናሃቡኻ ከለዉ ከዓ፣ ምስቶም እንዳ ሕርሻ ዘይድለ ምስሕሓባት ፈጥሩ ትብል። ንኣብነት ኣብዚ ዝሓለፈ ግዜ ሕጂ ምፅእ ኢሎም፣ እዚ ጀራዲን እዚ ንፈልጦን ኢና ንሕና፣ ክንዲ እዚ ናፍታ ዝሃልኽ እናተባህለ ደው ኣቢሎም ኣለዉ ስጋዕ ሕጂ ንበል ንኣብነት። ሕራይ፣ ሕራይ ተስፋ ኣለም ሓንሳብ፣ ክኾልፈካ ስለ ዘይደለኹ እየ እምበር ኣብ ጉዳያት ኣቲና፣ ኣይንዛረብን ኢና። ምኽንያቱ እዚ ንኡስ ጥሙር መደብ ዝበሃል ሳንዲና ሒዝና ዘለና ከመይ እዩ? ካልኦት ከ ብኸመይ ከተኣታትውዎ ክእሉ? እንታይ ውፅኢት ተረኺብዎ? ገለ ኢና ንብል። ከምዚ ዓይነት ፀገማት እንድሕር ኣልዩ፣ ምስቶም ዝምልከቶም፣ ኣብል። ምኽንያቱ ዘረባ ክልተ ከይሰማዕካ ክትፈርድ ስለ ዘይትኽእል፣ እስኻ ጥርዓንካ ተቕርብ ኣለኻ፣ እቶም ነቲ ጥርዓን ተቐበሉ ኸ እንታይ ርእይቶ ይህቡ? ንኽልቴኹምስ ሕጂ ክንረኽበኩም ኣይንኽእልን ኢና። ኣይትሓዘለይ ተስፋ ኣለም። ደሓን በለ ሕራይ። ብዝኾነ ግን እንዳ ሕርሻ ብዕቱብ እንደ ዝሕዝልና ፅቡቕ ነይሩ። ሕራይ ደሓን ተኸታተል። ሕራይ የቐንየልና። ሄሎ። መርሓባ። ሄሎ። ሄሎ። መርሓባ። ክሓቶ ደልየ ነይረ ንኣቶ ካሕሳይ። ካበይ ኢኻ ትድውል ዘለኻ? ካብ ኣስመራ። ሕራይ እስከ ቀጽል። ካብ ኣስመራ። ሕራይ፣ ሕራይ ቀጽል። ንኣብነት፣ ኣብ ዞባ ሎጋ ዓንሰባ ኣብ ዓዲ ንኣምን ኣዝዩ ብጀርዲን ዝለምዐ ቦታ ኣሎ። እወ። ሕጂ ግን እቲ ሑፃ፣ ንኻልእ መዓላ ስለ ዘግሕጠ ዘሎ ዳርጋ እቲ ማይ ናብ ምንቃፅ ከይዱ። ኣብዚ ቦታ ነቲ ሕርሻ ውሕስነት ንክኸውን ናይ ዲጋ ወይ ናይ ራህያ እንታይ ዝተሓስበ ህሉ ክኸውን? እንተዘይሃልዩ ከዓ ቀልጢፍካ ክርዳእ ዘለዎ ኮይኑ ይስምዓኒ እቲ ሕርሻታት። ሕራይ የቐንየልና። መን ክብል ሽምካ? ኣኒኤል። ሕራይ። ሕራይ እስኪ። እዝን እዝን ኢለ እኳ ክምልሰልካ ተደይከኣልኩ፣ ሰሚዕካያ ትኸውን እቲ መደብና ትከታተል ስለ ዘለኻ፣ ናይ ዲጋታት ንኣሽቱን ማእከሎትን ናይ ከትርታት ናይ ራህያታት ምስራሕ መደብ ሒዙ ኣሎ ሚኒስትሪ ሕርሻ። ይሰርሕ ከ ኣሎ። ሕጂ፣ ናትኩም ቦታ ከማን ኣብቲ መደብ ተሓቂፋ፣ ክትከውን ንኽእል እየ ድብል ኣነ። ንሳ እያ እታ መልሰይ። ሄሎ፣ ሕራይ፣ ራእይን ተልእኾን ሚኒስትሪ ሕርሻ እንታይ እዩ ክንብል ንኽእል? እወ፣ ሚኒስትሪ ሕርሻ ዓቢ ራእይ ኣለዎ። ሕጂ ኣብ ጸቕጣዊ መስኖ ተመርኪሱ ዘመናውን ብቑዕን ተወዳዳርን ቀጻልነት ዘለዎ ሕርሻዊ ጽላት ምፍጣር እዩ እቲ ራእይና ማለት እዩ። ኣብ ጸቕጣዊ መስኖ ተበጊስና ዘመናዊ ብቑዕ እሞ ቀጻልነት ዘለዎ ሕርሻዊ ጽላት ምፍጣር። እዚ ኸኣ ንምንታይ ብቑዕ ዝኾነ ፍርያት ንዜጋታት ምቕራብን ኪንኡ ዝኸይድ ከኣ ንናይ ወጻኢ ሰደድ ንምብቃዕን ማለት እዩ። እዚ እቲ ራእይና ማለት እዩ። ተልእኾና እንተ ደኣ ርኢና ብቴክኖሎጂ ዝምራሕ ሕርሻዊ ጽላት ፈጢርካ ውሕስነት መግብን መኣዛታትን ምርግጋጽ፣ ቁጠባዊ ምዕባለ ምምጻእን መነባብሮ ዜጋታት ከኣ ምምሕያሽን እዩ። ሕጂ እዚ ስለ ዝኾነ ከኣ ነዚ ራእይ እዚ ንምስኻዕ፣ ነዚ ተልእኾ እዚ ከኣ ንምትግባር ሚኒስትሪ ሕርሻ ሕጂ ካብቶም ቀንዲ ዝሰርሐሉ ዘለዉ፣ ምድግጋም ደኣ ከይከውን ደኣ እምበር፣ ሓደ እዞም ካብ ኮሌጃት ሓመልማሎ ዝወፁልና ወይ ከዓ ካብ ሃማሞስ ዝወፁልና ንዕኦም ከመይ ጌርካ ኢኻ ብሞያ ሃኒፅካ ኣብ ስራሕ ተዋፍር ፀቒጡ ሰርሐሉ ኣሎ ማለት እዩ። ንዕኦም ሼፕ ኣብ ምግባር። ካልኣይ ኣብዚ ብሰፊሑ ኣብዚ ክንዛረበሉ ዘምሰና ናይ ምዕቃብ ሓመድን ማይን፣ ናይ ምግራብ፣ ናይ ምሕዛእ መደባት ፀቒጡ ሰርሕ ኣሎ ማለት እዩ። ካልእ ዘመናዊ ቴክኖሎጂ ኣብ ምትእትታው ፀቒጡ ሰርሕ ኣሎ ማለት እዩ። ራብዓይ ከዓኒ ብዓቕምና እዚ ነካይዶ ዘለና ብዓቕምና ሕርሻዊ ምርምራት ከም ዝስስን ምግባር፣ ብዝያዳ ከዓኒ ድፍኢት ወይ ከዓ እቲ ናህሩ ከም ዝውስኽ ምግባር ይሰርሕ ኣሎ ማለት እዩ። ነዚአን ንምስኻዕ እዩ። ነዛ ራእይ ንምስኻዕ፣ ነታ ተልእኾ ከዓኒ ንምትግባራ። እሞ ኣቶ ካሕሳይ ነጋሽ ብጣዕሚ ኣመስግነካ። ብተመሳሳሊ መደብ ወይ ብኻልእ ምስ ሕርሻ ዝተኣሳሰር ካልእ ግዜ ምርኻብና ይተርፍ ንኸውን። ንሎሚ ግን ብጣዕሚ ኣመስግነካ። ክቡራት ተዓዘብቲ፣ ስለቲ ምክትታልኩም ብጣዕሚ ነመስግን። ጽባሕ ሰንበት ብኻልእ ትሕዝቶ ክንራኸብ ኢና። እዚ ወደሓንኩም፣ ደሓን ሕደሩ።